የቐንየለይ ጳውሎስ፣ ደሓን ሕደር። ንዝውጠኑን ዝትግበሩን መደባትን ስራሓትን ገምጋም ምክያድ፣ ንሓያል ጎድንታት ብምልላይ ሃጓፋትን ሕጽረታትን ንምእላይ፣ ከምኡ እውን ንብልጫታት ከም መንጠሪ ተጠቂምካ ኣድማዒ ንጥፈታት ንምትግባር ዝሕግዝ ምምሕዳራዊ ኣካይዳ እዩ። ወኪል ኤረና ኣብ ዞባ ሰሜናዊ ቀይሕ ባሕሪ ኢብራሂም ዑመር፣ ምምሕዳር ዞባ ንዘካየዶ ገምጋማዊ ኣኼባ ዝምልከት ጸብጻብ ልኢኹልና ኣሎ። ኣርሴማ ኣስመሮም። ኣብ ዞባ ሰሜናዊ ቀይሕ ባሕሪ ማሕበራዊ ኣገልግሎታት ብምስፋሕ መነባብሮ ህዝቢ ንምምሕያሽ ዝተታሕዙ መደባት ኣብ ዝሓለፉ ሽዱሽተ ኣዋርሕ ብጽቡቕ ከም ዝሰጎሙ ብ4ን5ን ሓምለ ኣብ ወደባዊት ከተማ ባጽዕ ኣብ ዝተኻየደ ኣኼባ ተገምጊሙ። ኣብቲ ኣኼባ ብመሰረት ዝቐረበ ጸብጻብ፣ ብልዕሊ 15 ሚልዮን ናቕፋ ምኹዓት ዒላታት፣ ምስራሕ መዐደሊ ማይ ነቑጣታትን ባስካታትን፣ ኣስታት 20 ኪሎ ሜተር ዝዝርጋሕ ሻምብቆታት ማይ ዘጠቓለለ ፕሮጀክትታት ማይ ተሃኒጹ ኣገልግሎት ክህብ ከም ዝጀመረ ክጥቀስ እንከሎ፣ ኣብ ኣሉሊ፣ በደዳ፣ ጋርሳ፣ ማርሳ ፋጥማ፣ ዓዱር፣ ኢንገልን ሓሬናን ንኡስ ዞባ ገልዓሎ ዝህነጽ ዘሎ ትሕተ ባይታዊ መዋህለሊ ማይ ዝናብ ድማ ኣብ ደረጃ ምዝዛም ከም ዝበጽሐ ተፈሊጡ። ብዘይካዚ፣ ፍግረ መሬት ንምፍዋስን ጽፍሓውን ትሕተ ባይታውን ማይ ንምህብታምን፣ ኣብ ምስራሕን ምጽጋንን ዛላታት፣ ዓግማት፣ ከትርታትን ጽርግያታትን ዘተባብዕ ንጥፈታት ከም እተሰላሰለ፣ ኣብ ፊደልፐ ምምሕዳር ከባቢ ምዖ ኣብ ኣስታት 4 ሄክታር ብነጠብጣባዊ መስኖ ዝለምዕ ዘሎ ከበሳዊ ፍረታት ኣብ ጽቡቕ ኩነታት ከም ዝርከብ ተጠቒሱ። ኣብ መዳይ ጥዕና ድማ፣ ብቕዓት ኣገልግሎት ጥዕና ንምውሓስን ኮማዊ ተሳትፎ ሓለዋ ጥዕና ኣብ ምድንፋዕን፣ ኮም ዝሰረቱ ውሁድ ኣገባብ ፍወሳ ሕማማት ንቖልዑን ናጽላታትን ኣብ ምትእትታው፣ ከምኡውን ውሁድ ሸፈነ ክታበትን ክንክን ቅድምን ድሕርን ሕርስን ኣብ ምስፋሕ፣ ተመሓላለፍትን ዘይተመሓላለፍትን ሕማማት ኣብ ምክልኻልን ምግታእን ዕዉት ስራሕ ከም እተዓመ ተገሊጹ። ኣብ ጽላት ትምህርቲ ኣብቲ ዞባ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 254 ትካላት ትምህርቲ ኣገልግሎት ኣብ ምሃብ ከም ዝርከባ ዝጠቐሰ እቲ ጸብጻብ፣ ኣብ ርሑቕ ከባቢታት ንኡሳን ዞባታት ቅሮራ፣ ናቕፋ፣ ገልዓሎ፣ ዳህላክ፣ ፎሮን ኣፍዓበትን ሓደስቲ ሰበኽ ሳግማዊ ኣብያተ ትምህርቲ ከም እተኸፍታ ብምምልካት፣ ብቕዓትን ተሳታፍነትን ተምሃሮ ብሓፈሻ፣ ናይ ደቂ ኣንስትዮ ከኣ ብፍላይ ንምዕባይ ገና ጻዕሪ ከም ዘድሊ ኣብሪሁ። ኣብ መዛዘሚ እቲ ኣኼባ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርግስ ኣብ ዘስመዓቶ ቃል፣ ኣብቲ ዞባ ብህዝቢ፣ ትካላት መንግስትን ሓይልታት ምክልኻልን ዝካየድ ዘሎ ልምዓታዊ ንጥፈታት፣ ኣብ መነባብሮ ህዝቢ መሰረታዊ ለውጢ የምጽእ ምህላው ጠቒሳ፣ ኣብ ዝሓለፈ ምንፋቕ ዝተሳለጠ መደባት ብእወታ ከም ዝግምገም ብምብራህ፣ ውህደት ዘሐይል መንገዲ ወሲድካ ተሪፉ ዘሎ ስራሕ ንምዕማም ከም ዘየጸግም ኣረጋጊጻ። ወይዘሮ ጽገሬዳ ኣስዒባ፣ ኣብ ንጥፈታት ምዕቃብ ሓመድን ማይን ንዘሎ ብልጫታት ንምድራዕን ድኻማት ንምእላይን ቀዳምነት ተዋሂብዎ ክስርሓሉ ምዃኑ፣ እቲ ስራሕ ድማ ናይ መላእ ሕብረተሰብ ዕዮ ስለ ዝኾነ ውህደት ኩሉ ዜጋ ከም ዘድሊ ኣዘኻኺራ። ተሳተፍቲ ብወገኖም፣ ምዕሩይ ማሕበራዊ ኣገልግሎታት ንምስፋሕ ዝካየድ ዘሎ ወፍሪ ብዝሓየለ ናህሪ ክቕጽል፣ ኣገልግሎታት መጓዓዝያን መራኸቢታትን ዘይረኸባ ዘለዋ ከባቢታት ቆላሕታ ክግበረለን፣ ኣተሓሕዛ ሕሩም ሕዛእትን እንስሳ ዘገዳምን ዳግመ ግምት ክግበረሉ ዝብሉን ካልኦትን ለበዋታትን ርእይቶታትን ኣቕሪቦም።